ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ረቡዕ ባሕቲ ጥቅምቲ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስጢፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ፍለም። ሚኒስትሪ ትምህርቲ መስርሕ ዝርግሐ ናውቲ ትምህርቲ ብጽፉፍ ከም ዝተሰላሰለ ሓቢሩ። ዓለም ለኻዊ መዓልቲ ምቁጽጻር ሕማም ዕቡድ ከልቢ ብደረጃ ሃገር ኣብ ኣስመራ ተዘኪራ። ወለዲ ኣብ ምምእዛን ተምሃሮ ደቆም ግቡእ ኣበርክቶ ክገብሩ ሞያውያን ጸዊዖም። ደቡብ ኮርያ ወተሃደራዊ ዓቕማ ንምምዕባል ኣብ 2026 ናይ ምክልኻል ባጀታ ብልዕሊ 8 ሚእታዊት ከም እተዕብዮ ኣፍሊጣ። ሃገራዊ ባይቶ ቬንዙዌላ ምስ ሩስያ ንዝተኸተመ ስትራተጂካዊ ናይ ምትሕግጋዝ ውዕል ኣጽዲቑ። ኣብ ፊሊፒንስ ዝተኸስተ 6.9 ሬክተር ሓደጋ ምንቅጥቃጥ ምድሪ ከቢድ ሰብኣውን ንዋታውን ክሳራታት ኣውሪዱ። ዝርዝር ዜና። ሚኒስትሪ ትምህርቲ ካብ 2006 ጀሚሩ ናውቲ ትምህርቲ ብርትዓዊ ዋጋ ክዕድል ምጽንሑ ዝፍለጥ እዩ። ሎሚ ዓመት እውን መስርሕ ዝርግሐ ናውቲ ትምህርቲ ናብ ኩለን ዞባታት ብጽፉፍ ከም ዝተሰላሰለ ተሓቢሩ ኣሎ። ወኪል ኤሪና ዳንኤል ወልዱ ንዘዳለዎ ጸብጻብ ኣብርሃም ዓንደማርያም ከቕርቦ እዩ። መስርሕ ዝርግሐ ኣብ ዓመተ ትምህርቲ 2025-2026 ንኣብያተ ትምህርቲ ዝዕደል ናውቲ ትምህርቲ ናብ ኩለን ዞባታት ብስሉጥን ጽፉፍን ኣገባብ ከም እተኻየደ ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ ገብረ ዮሃንስ ሓጎስ ሓቢሩ። መንግስቲ ኤርትራ ኣብ 2006 ኣብ ዕዳጋታት ንዝነበረ ክብሪ ዋጋታት ንምፍታሕ ብዘካየዶ መጽናዕቲ ነቲ ቀንድን ኣገዳስን ናውቲ ትምህርቲ ካብ ወጻኢ ብምእታው ብስማዊ ዋጋ ክዝርግሕ ምጽንሑ ዝፍለጥ እዩ። በዚ መሰረት ሎሚ ዓመት ልዕሊ 3 ሚልዮን ናቕፋ ዝትመን ካብ ቅድመ ትምህርቲ ክሳብ ኮሌጃት ንዘለዉ ተምሃሮ ዘገልግል ናውቲ ትምህርቲ ኣብ ወርሒ ሓምለ ናብ ሃገር ኣትዩ ካብ 4 ክሳብ 12 ነሓሰ ናብ ኩለን ዞባታት ከም ተላእኸ ዝጠቐሰ ኣቶ ገብረ ዮሃንስ ኣብ እዋኑ ንተምሃሮ ከም ተዓደለ ኣነጺሩ። እቲ ናውቲ ትምህርቲ ካብቲ ኣብ ዕዳጋ ዘሎ ዋጋታት ብኣስታት 75 ሚእታዊት ጎዲሉ ከም ዝሽየጥ ዝሓበረ ኣቶ ገብረ ዮሃንስ፣ ሚኒስትሪ ትምህርቲ ናይ ምጉዓዙ ሓላፍነት ወሲዱ ብቐጥታ ናብ ጨናፍር ትምህርትን ቤት ትምህርቲ ዋርሳይ ይከኣሎን ከም ዝዘርግሖ ኣብሪሁ። መስርሕ ዝርግሐ ናውቲ ትምህርቲ ዘይተደለየ መልክዕ ከይሕዝ ዘድሊ ቁጽጽር እናተኻየደሉ ከም ዝተሰላሰለ ጠቒሱ ድማ ኣብ ዕዳጋ ክሽየጥ ምስ ዝርከብ ሕጋዊ ስጉምቲ ከም ዝውሰድ ሓቢሩ። ኣብ መወዳእታ፣ ሕብረተሰብ ነቲ መንግስቲ ብስማዊ ዋጋ ዝዕድሎ ናውቲ ትምህርቲ ንረብሕኡ ምዃኑ ተረዲኡ ብዝግባእ ክጥቀመሉን ኣብ ግቡእ መዓላ ከውዕሎን ተላብዩ። ኣብ ኣፍልጦን ንቕሓትን ንምብራኽ እትዝከር ዓለም ለኻዊ መዓልቲ ምቁጽጻር ሕማም ዕቡድ ከልቢ፣ ሎሚ ዓመት እውን ነቲ ሕማም ንምግታእ ብሓባር ስጉምቲ ንምውሳድ ብዘዘኻኽር ዜማ ተዘኪራ። ህዝባዊ ርክባት ሚኒስትሪ ሕርሻ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ እልልታ ሃብተማርያም ከተቕርቦ እያ። ዓለም ለኻዊ መዓልቲ ምቁጽጻር ሕማም ዕቡድ ከልቢ፣ ሕማም ዕቡድ ከልቢ ንምግታእ ኣነን ንስኻትኩምን ሕጂ ብሓባር ስጉምቲ ንውሰድ ብዝብል ቴማ ብ30 መስከረም ብደረጃ ሃገር ኣብ ኣስመራ ተዘኪራ። ኣብ ሚኒስቴር ሕርሻ ዋና ዳይሬክተር ክፍሊ ሕርሻዊ ኤክስቴንሽን ኣቶ ሰመረ ኣምለሶም ኣብ ዘስምዖ ቃል፣ ኣብ ዝሓለፈ 8 ዓመታት ብዝተኻየደ ሰፊሕ ጎስጓሳትን ወፍርታት ክታበትን ኣብ ምቁጽጻር ሕማም ዕቡድ ከልቢ ርኡይ ገስጋስ ከም እተመዝገበ ብምሕባር፣ ብዝተረኽበ ዓወት ከይተዛነና ንዝበለጸ ስራሕ ክንብገስ ይግባእ ክብል ኣዘኻኺሩ። ንቤት ጽሕፈት ውድብ መግብን ሕርሻን ኣብ ኤርትራ ወኪሉ ቃል ዘስምዐ ኣቶ ኣስገዶም ተወልደ ብወገኑ፣ ዓለም ለኻዊ መዓልቲ ምቁጽጻር ሕማም ዕቡድ ከልቢ ህዝባዊ ንቕሓት ክብ ንምባልን ሓበራዊ ስጉምቲ ንምውሳድን ንዝካየድ ጻዕሪ ድልውነትና እነረጋግጸሉ ከም ዝኾነ ሓቢሩ። ኣብቲ ናይ ዝኽሪ መደብ፣ ሕማም ዕቡድ ከልቢ ንምቁጽጻር ኣብ ኤርትራ ኣብ ዝካየድ ዘሎ ንጥፈታትን ገስጋሱን ዘተኮረ ሽዱሽተ መጽናዕታዊ ጽሑፋት ብክኢላታት ሚኒስትሪ ሕርሻ፣ ሚኒስትሪ ጥዕናን ምምሕዳር ዞባ ማእከልን ቀሪቡ። ኣብ ሚኒስትሪ ሕርሻ ዳይሬክተር ጨንፈር ሓለዋ ጥዕና እንስሳን ብቑልን ዶክተር ዮናስ ወልዱ ኣብ ዘስምዖ መዛዘሚ ቃል፣ ሕማም ዕቡድ ከልቢ ካብ ሃገርና ክሳብ 2030 ንምጥፋእ መደብ ወጺኡ ይስርሓሉ ከም ዘሎ ብምጥቃስ፣ ካብ 2015 ክሳብ 2025 ኣብ ከተማታትን ገጠራትን ዝተኻየደ ወፍርታት ክታበት ኣኻልብ ውጽኢታዊ ከም ዝነበረ ገሊጹ። ኣብቲ ናይ ዝኽሪ መደብ፣ ላዕለዎት ሓለፍቲ ሚኒስትርታት፣ ወከልቲ ትካላት ሕቡራት ሃገራት፣ ወከልቲ ኮሌጃት፣ ክኢላታትን ዕዱማትን ተሳቲፎም ነይሮም። ነመስግነኪ እልልታ ሃብተ ማርያም። ኣብ ንኡስ ዞባ ሰንዓፈ ብምትሕብባር ጨንፈር ሚኒስትሪ ሕርሻ ዞባ ደቡብን ናይ ስራሕ መሻርኽትን ኣብ ሰለስተ ምምሕዳራት ከባቢ ምብራቓዊ ኣጻድፍ ማለት ጎሎ፣ ታልዓናርዕን ደጎጎሎን ን300 ሓረስቶት ናይ ገደና ጨቓዊት ብናጻ ተዓዲሉ። እዘን ዝተዓደላ ጨቓዊት ምስቲ ከባቢ ዝሰማምዓን ማእሪረን ክነብራ ዝኽእላን ብምዃነን ዘድሊ ናብዮትን ክንክንን እንተረኺበን ኣብ ቁጠባዊ ህይወትን ቀረብ መኣዛዊ መግብን ልዑል ኣበርክቶ ክገብራ ከም ዝኽእላ ክኢላ ምርባሕ ደርሑ ወይዘሪት ስዒዳ ሳልሕ ሓቢራ። እዘን ናይ ወርሒ ዕድመ ዘለወን ጨቓዊት ንኣስታት ወርሒ ዘድሊ ክንክን ክግበረለን ምጽንሑ ዝሓበረ ኣካያዲ ስራሕ ትካል ምርባሕ ደርሁ ዞባ ደቡብ ኣቶ ፊልሞን ተወልደብርሃን፣ ቀንዲ ዕላማ ናይቲ መደብ ምንጪ ቁጠባዊ እቶትን ቀረብ ውሕስነት ስጋ ደርሆን እንቋቑሖን ንምርግጋጽ ከም ዝኾነ ኣብሪሁ። እቲ መስርሕ ዕደላ ኣብተን ተሪፈን ዘለዋ ምምሕዳራት ከባቢ ክቕጽል ምዃኑ እውን ተፈሊጡ ኣሎ። ብቑዕን ርእሰ ተኣማንነት ዘለዎ ተምሃራይን ንምኹስኳስ ኣብ ዝካየድ ጻዕሪ፣ ወለዲ ኣብ ምምእዛንን ምክትታልን ተምሃሮ ደቆም ግቡእ ኣበርክቶ ክገብሩ ሞያውያን ጸዊዖም። ወኪል ኤሪና ኣብ ዞባ ዓንሰባ ኣልማዝ ወልደገብርኤል ብዛዕባ እዚ ጸብጻብ ኣለዋ። ንቖልዓ እታ ክኸደላ ዝግብኦ መገዲ ኣላምዶሞ፣ ምስ ዓበየ ካብኣ ኣይከግልስን እዩ ዝብል ብሉጽ ምኽሪ ዘመልክቶ ነገር እንተሃልዩ፣ ተራ መዕበያ ኣብ ምምእዛን ውላድ ዓቢ ግደን ኣበርክቶን ከም ዘለዎ እዩ። ዕዉትን ኣብነታዊ ተምሃራይ ንምፍራይ ምድልዳል ስሉሳዊ ዝምድና ብሓፈሻ፣ ምዕዛዝ ተራ ወለዲ ድማ ብፍላይ ዓቢ ኣገዳስነት ከም ዘለዎ መምሃራንን ክኢላታትን ስነ ኣእምሮ ጸዊዖም። ሓላፊ ስነ ምምህርና መምህር ክብረኣብ መልኣከ፣ ሓደ ተምሃራይ ብሉጽ ዝበሃል ጽቡቕ ውዳበ ንጥፈታት ዘለዎ፣ ብዲስፕሊን ዝተሃንጸ፣ ክብሪ ባህሉን ሕብረተሰቡን ዝሕሉ፣ ኩሉ ንጥፈታቱ ብመደብ ዝመርሕን ንኻልኦት ኣብነት ዝኸውንን ከም ዝኾነ ብምጥቃስ፣ ነዚ ንምውናን ወለዲ ንደቆም ግዜ ክህቡ ወፍሪ ክገብሩን ተማሕጺኑ። ኣብ ሆስፒታል ከረን ሓኪም ስነ ኣእምሮ ኣቶ መብራህቱ ክፍላይ ብወገኑ፣ ኣእምሮኣውን ስነ ስምዒታውን ዕቤት ተምሃራይ ኣብ መስርሕ ትምህርቲ ዓቢ ተራ ከም ዘለዎ ብምጥቃስ፣ ወለዲ ጥዕና ኣእምሮን ማሕበራዊ ኩነታት ደቆም ብዝግባእ ተረዲኦም ክሕግዝዎም ከም ዘድሊ ኣገንዚቡ። ተምሃራይ ሓያል ድሌት ዓወት ኣብ ትምህርቲ ክህልዎን ብኡ መንጽር ተበግሶ ክወስድን እንተኾይኑ፣ ፍሉይ ክንክንን ናብዮትን ስድራ ቤት ኣገዳሲ ምዃኑ ብምሕባር፣ ወለዲ ኣለይትን መኸርትን ኣተባባዕትን ስምዒታቶም ዝቆጻጸሩን ምስ ዝኾኑ፣ ብቑዕን ርእሰ ተኣማንነት ዘለዎ ተምሃራይ ምፍራይ ከም ዝከኣል ኣቶ መብራህቱ ወሲኹ ኣረዲኡ። ወለዲ ብቖልዑ ንዝውሰዱ ሓላፍነታዊ ተበግሶታት ብእወታ ክቕበልዎ፣ ዝያዳ ከተባብዕዎም ምስ ዝጅምሩ፣ ዕላማ ዘለዎ ህይወት ክነብሩ ከም ዘኽእሎም፣ በንጻሩ ደሃልትን ቀጻዕትን ምስ ዝኾኑ፣ እቶም ቆልዑ ዝያዳ ነፍሰ ወቐሳ ስለ ዝርእዩ፣ ንኣተሓሳስባኦም ብኣሉታ ከም ዝጸልዎን ኣብ ትምህርቶም ድኻም ከም ዘስዕበሎምን ገሊጹ። እቶም ሞያውያን ኣብ መወዳእታ፣ ወለዲ ከምቲ ተማሃሮ ደቆም ንኣካላቶም ዘድሊ ዕቤት ክረኽቡ ዝገብርዎ ዘይሕለል ጻዕሪ፣ ኣብ ትምህርቶምን ኣተሓሳስባኦምን እውን ተረኦም ወሳኒ ምዃኑ ብምግላጽ፣ ኣበርክቶኦም ብዝለዓለ ከዕብዩ ተላብዮም። ሓደ ካብ ቀንዲ ምስጢር ዓወት ተማሃራይ ጥበብ ኣተኣላልያ ወለዱ ስለ ዝኾነ፣ ወለዲ ነዚ ተገንዚቦም ጻዕርታቶም ክሕይሉ ትጽቢት ይግበር። ምስ ሰኣላይ ሃብተገርግሽ ተስፋማርያም፣ ኣልማዝ ወልደገብርኤል ካብ ኣገልግሎት ዜና ዞባ ዓንሰባ ካብ ከተማ ከረን። የቐንየልና ወኪል ኤሪና ኣልማዝ ወልደገብርኤል። ኣብ ሰገነይትን እንዳ ገርግስን ብውሕጅ ክራማት ተበላሽዩ ዝጸንሐ ጽርግያታትን ጎደናታትን ብወፈራ ተጸጊኑ። ኣብ እንዳ ገርግስ ብተሳትፎ ህዝብን ኣባላት ሓይልታት ምክልኻልን ዝተዓመ ኣስታት 10 ኪሎ ሜተር ዝሸፈነ ስራሕ ንዝነበረ ጸገም ከም ዘቃለሎ ኣመሓዳሪ እቲ ሓውሲ ከተማ ኣቶ ኣርኣያ የዕብዮ ገሊጹ። ኣብ ሰገነይቲ ብተመሳሳሊ ኣብ ክራማት ዝተበላሸወ ጎደናታት ብጉልበታውን ንዋታውን ተሳትፎ ህዝቢ፣ ሰራሕተኛታት መንግስትን ወነንቲ ናይ ጽዕነት መካይንን ከም ዝተጸገነ ወኪል ኤሪና ሓቢሩ። ወኪል ምምሕዳር ከተማ ሰገነይቲ ኣቶ ኪዳነ ማርያም ኣማኑኤል ኣብ ዝሃቦ ሓበሬታ፣ ብዝተወስደ ተበግሶ ንምንቅስቓስ ተሽከርከርቲ ኣሸጊሩ ዝጸንሐ ጎደናታት ከም ዝተመድመደ እውን ኣፍሊጡ ኣሎ። ዝስዕብ ዜናታት ሃገራት ወጻኢ ዝኸበርኩም ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ፕሬዚደንት ደቡብ ኮርያ ሊ ጃንግ ሚዩንግ ሃገሩ ወተሃደራዊ ዓቕማ ንምምዕባል ኣብ 2026 ንናይ ምክልኻል ባጀታ ብልዕሊ 8 ሚእታዊት ከም እተዕብዮ ኣፍሊጡ። በዚ መሰረት ባጀት ምክልኻል ደቡብ ኮርያ ኣብ ዝመጽእ ዓመት ናብ ልዕሊ 66 ቢልዮን ዶላር ክበጽሕ ምዃኑ ተፈሊጡ ኣሎ። ዕላማ ምውሳኽ ወተሃደራዊ ባጀት ሰብ ኣልቦ ነፈርትን ሮቦታትን ዝርከቦ ምዕቡል ቴክኖሎጂ ንምዕጣቕ ምዃኑ ፕሬዚደንት ደቡብ ኮርያ ሓቢሩ። ፕሬዚደንት ሊ ጃንግ ሚዩንግ ብምኽንያት መዓልቲ ሰራዊት ሃገሩ ኣብ ዝሃቦ መግለጺ፣ ሰላም ኣብ ድልዱል መሰረታዊ ጸጥታ ከም ዘረጋገጽ ብምንጻር፣ እቲ ባጀት ክመጽእ ዝኽእል ግዳማዊ ስግኣታት ንምምካት ኣገዳሲ ከም ዝኾነ ኣስሚሩሉ። ይኹን እምበር፣ እዚ ምውሳኽ ባጀት ምክልኻል ናብ ሰሜን ኮርያ ዝቐንዐ መልእኽቲ ክህልዎ ከም ዝኽእል ወተሃደራውያን ተንተንቲ ይእምቱ። ዲፕሎማስያዊ ዝምድና ሰሜን ኮርያን ደቡብ ኮርያን እናሓርፈፈ ክመጽእ ምጽንሑ ጸብጻባት ይገልጹ። ሃገራዊ ባይቶ ቬንዙዌላ ትማሊ 30 መስከረም ምስ ሩስያ ንዝተኸተመ ስትራቴጂካዊ ናይ ምትሕግጋዝ ውዕል ኣጽዲቑ። እዚ ዝተገልጸ ኣብ መንጎ ቬንዙዌላን ኣሜሪካን ተኸሲቱ ዘሎ ወጥሪ እናወሰኸ ኣብ ዝኸደሉ ዘሎ እዋን እዩ። እቲ ውዕል ኣብ መንጎ ሩስያን ቬንዙዌላን ኣብ መዳያት ጸዓት፣ ምክልኻል፣ ቴክኖሎጂ፣ ቁጠባ፣ ወፍሪ፣ ዕደናን መጓዓዝያን ዝግበር ምትሕብባር ንምድልዳል ዝዓለመ እዩ። ብዘይካዚ ክልቲአን ሃገራት ንበይናዊ እገዳታት ንምምካት ናይ ላዕለዋይ ደረጃ ፖለቲካዊ ዘተን ሓበራዊ ጻዕርታትን ከካይዳ ዝኽእል እዩ። ፕሬዚደንት ቬንዙዌላ ኒኮላስ ማዱሮን ፕሬዚደንት ሩስያ ቭላድሚር ፑቲንን ኣብ ዝሓለፈ ወርሒ ግንቦት ኣብ ከተማ ሞስኮ ኣብ ዘካየድዎ ርክብ ን10 ዓመት ዝቕጽል ስትራቴጂካዊ ናይ ምትሕብባር ውዕል ከም ዝተፈራረሙ ዝዝከር እዩ። እዚ ከምዚ ኢሉ እንከሎ፣ ሩስያን ቬንዙዌላን ሎሚ ዓመት መበል 80 ዓመት ምምስራት ዲፕሎማስያዊ ዝምድነአን ክጽምብላ እየን። ትማሊ 30 መስከረም ኣብ ማእከላይ ፊሊፒንስ ዝተኸስተ 6.9 ሬክተር ሓደጋ ምንቅጥቃጥ ምድሪ ከቢድ ሰብኣውን ንዋታውን ክሳራታት ኣውሪዱ። ብሰንኪ እቲ ተፈጥራዊ ሓደጋ ዛጊት ብውሕዱ 69 ሰባት ከም ዝሞቱ ዝጠቐሱ ጸብጻባት፣ ህሱያት ዝርከብዎም ልዕሊ 150 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣሚቶም። ብዘይካዚ ኣብ ትሕቲ ቅርጺ ብሓፈሻ ኣብ ኣባይትን ትካላትን ድማ ብፍላይ ዕንወት ከም ዝወረደ መንግስታዊ ምንጭታት ሓቢሮም። ድሕሪ እቲ ሓደጋ ዘጋጠመ ልዕሊ 600 ድሕረ ምንቅጥቃጣት ነቲ ክሳራታት ከም ዘዕበዮ እውን ተቓሊሑ። ፊሊፒንስ ሓደጋታት ምንቅጥቃጥ ምድሪ ብብዝሒ ኣብ ዝኽሰተሉ ጂኦግራፊያዊ ኣከባቢ እያ ትርከብ። ኣብ 2013 ኣብ ደሴት ቦሆል ብዘጋጠመ 7.1 ዝተዓቀነ ተመሳሳሊ ሓደጋ ልዕሊ 200 ሰባት ከም ዝሞቱ ጸብጻባት ይሕብሩ። ሰሜን ኮርያ ኒክሌሳዊ መደባታ ከም ዘይተቋርጾ ደጊማ ነጺራ። ምክትል ሚኒስተር ጉዳያት ወጻኢ ሰሜን ኮርያ ኪም ሶን ጊዮንግ ብ29 መስከረም ኣብ መበል 80 ኣኼባ ሓፈሻዊ ባይቶ ሕቡራት ሃገራት ኣብ ዘስምዖ መደረ፣ ኒክሌሳዊ መደባት ዋሕስ ልኡላውነት ሃገሩ ብምዃኑ ብምንጻር፣ ኣብ ትሕቲ ዝኾነ እዋን ደው ከም ዘይብል ኣረዲኡ። ሃገሩ ብጉዳይ ኒክሌሳዊ መደባታ ከም ዘይትዛተ እውን እቲ ሰሜን ኮርያዊ በዓል ስልጣን ኣብሪሁ። ባይቶ ጸጥታ ሕቡራት ሃገራት ብጉዳይ ኒክሌሳዊ መደባት ካብ 2006 ጀሚሩ ኣብ ልዕሊ ሰሜን ኮርያ እገዳ ኣጽዲቑ ከም ዘሎ ዝፍለጥ ኮይኑ፣ እታ ሃገር እገዳ ንኽለዓለላ ነቲ መደብ ከም ዘይተቋርጾ ክትሕብር ጸኒሓ እያ። ኒክሌሳዊ መደባታ ንግዳማዊ ተጻብኦ ብሓፈሻ፣ ካብ ኣሜሪካን ደቡብ ኮርያን ክመጻ ንዝኽእል ወተሃደራዊ ስግኣት ድማ ብፍላይ ንምምካት ወሳኒ ተራ ከም ዘለዎ እያ ሰሜን ኮርያ ብተደጋጋሚ ትገልጽ። መንግስቲ ኣውስትራልያ ካብ ኣሜሪካ ናይ ማእከላይ ርሕቀት ሚሳይላት ንምዕዳግ 1.3 ቢልዮን ዶላር ሰሊዑ። እቲ ወተሃደራዊ ዓቕሚ ንምሕያል ዝዓለመ መደብ፣ ሃገሩ ወተሃደራዊ ወጻኢታታ ክብ ንምባል ዝኣተወቶ መብጽዓ ዘንጸባርቕ ምዃኑ ሚኒስትሪ ምክልኻል ኣውስትራልያ ኣፍሊጡ። እቲ ሚሳይላት ክሳብ 500 ኪሎ ሜተር ንዝርከብ ዒላማ ክወቅዕ ዝኽእል እዩ። መንግስቲ ኣውስትራልያ ካብ ሃገራት ኤውሮጳን ኣሜሪካን 47 ቢልዮን ዶላር ዝግመት ዝተራቐቐ ሚሳይላት ንምዕዳግ ኣብ ዝሓለፈ ዓመት ከም ዝተሰማምዐ ዝዝከር እዩ። ኣውስትራልያ ዝተራቐቓ ሳብማሪናት ንምሽማት ዝኽእል ጸጥታዊ ውዕል ኣብ 2021 ምስ ኣሜሪካን ብሪጣንያን ከም ዝተፈራረመት ኣይርሳዕን። እቲ ወተሃደራዊ መደባት ኣብ ዞባ ኤስያ ፓሲፊክ ተፈጢሩ ንዘሎ ጸጥታውን ወተሃደራውን ቅልውላው መሊሱ ከጋድዶ ከም ዝኽእል ናይ ቀረባ ተዓዘብቲ ከጠንቅቑ ጸኒሖም ኣለዉ። ኣብ እስጳኛ ኣብ ቀዳማይ መንፈቕ ናይ 2025 ብዝተኸስተ ሓደጋ ባርዕ መሮር ኣስታት 200,000 ሄክታር ጫካ ከም ዝተሃሞኸ ጸብጻባት ሓቢሮም። ኣብታ ሃገር ካብ መፋርቕ ዝሓለፈ ወርሒ ናሕሰ ልዕሊ 30 ሓደጋታት ባርዕ መሮር ከም ዝተኸስተ ዝጠቐሱ እቶም ጸብጻባት፣ ኣብ ውሽጢ ክልተ ኣዋርሕ ጥራይ ልዕሊ 50,000 ሄክታር ጫካታት ከም ዝዓነወ ኣረዲኦም። ኣብ ሰፊሕ ክፋል እታ ሃገር ተኸሲቱ ዘሎ ኣስታት 45 ዲግሪ ሴንቲግሬድ መጠን ዋዒ ነቲ ሓደጋታት ከም ዘጋደዶ እዩ ዝግለጽ። ኣብ እስጳኛ ጥራይ ዘይኮነ፣ ኣብ ጎረቤት ሃገር ፖርቱጋል ብዝኽሰት ዘሎ ተመሳሳሊ ሓደጋታት እውን ንዋታውን ኣከባቢያውን ክሳራታት ይወርድ ከም ዘሎ ይጥቀስ። ኣብ ኣህጉር ኤውሮጳ ኣብ ዝሓለፈ ሸሞንተ ኣዋርሕ ብሓደጋታት ባርዕ መሮር ኣስታት 1 ሚልዮን ሄክታር ጫካታት ከም ዝተሃሞኸ እዮም ጸብጻባት ዘነጽሩ። ዝኸበርኩም ተኸታተልትና፣ ዜናታት ንምዛም ቀንዲ ነጥብታት ክደግመልኩም። ሚኒስትሪ ትምህርቲ መስርሕ ዝርግሐ ናውቲ ትምህርቲ ብጽፉፍ ከም ዝተሰላሰለ ሓቢሩ። ዓለም ለኻዊ መዓልቲ ምቁጽጻር ሕማም ዕቡድ ከልቢ ብደረጃ ሃገር ኣብ ኣስመራ ተዘኪራ። ወለዲ ኣብ ምምእዛን ተምሃሮ ደቆም ግቡእ ኣበርክቶ ክገብሩ ሞያውያን ጸዊዖም። ደቡብ ኮርያ ወተሃደራዊ ዓቕማ ንምምዕባል ኣብ 2026 ንናይ ምክልኻል ባጀታ ብልዕሊ 8 ሚእታዊት ከም እተዕብዮ ኣፍሊጣ። ሃገራዊ ባይቶ ቬንዙዌላ ምስ ሩስያ ንዝተኸተመ ስትራቴጂካዊ ናይ ምትሕግጋዝ ውዕል ኣጽዲቑ። ኣብ ፊሊፒንስ ዝተኸስተ 6.9 ሬክተር ሓደጋ ምንቅጥቃጥ ምድሪ ከቢድ ሰብኣውን ንዋታውን ክሳራታት ኣውሪዱ። ሓፈሻዊ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓደገኩም። ብወገንና ሰናይ መዓልቲ።